ክንብል ከለና ወይ ጥልመት ክንብል ከለና ሲ ዝተፈላለየ መልክዕ እንጂ ዘለዎ ሃገር ኩሉ ግዜ ወራር ከጋጥማ ክእል ሰገማት ኩሉ ክእል ሎሚ እውን ሕብሪ ማዕሙቕ ባሕሪ ዘይኣኽሎ ተግባራቲ ሕሱም በትሪ እሳያስ ዝኾነ ጀነራል ፊሊጶስ ምስ ዝቕፅል ብሓፈሻ ኣብ ኮር 161 ስሪሒት ዞባ 2 ኣብቲ ወርዋሪ እዝን ዝነበሮ ገለ ንጥፈታትን ዝፈጸሞም ግፍዕታትን ብምውካስ ኣብ ቤት ማእሰርቲ ቀሓውታ ዝፍጸሙ ተግባራትን ኣብ ገለ ሃገራት ዘለዉ ስውር ናይ ረብሓ መሓውር ዝምልከት ከዓ ዝርዝራዊ ሓበሬታ ይፍንወልኩም። ኣብ ኩናት ምስ ኢትዮጵያ ብፊሊጶስ ምራሕ ዝነበረት ኮር 161 ካብ ኡመሓጅር ክሳብ ሻምብቆ ዝነበረ ዕርድታት መረብ ሰቲት ሒዛ ኣብ ኩናት ዝተሳትፈት ኮይና በቲ እዋን ብፍላይ ኣብ ሳልሳይ ወራር ካብ ዓውደ ውግእ ሃዲሞም ዝተባህሉ ብዙሓት ኣባላት ሃገራዊ ኣገልግሎትን ተጋደልትን ኣጥፊያ እያ። በቲ እዋን ናይ ምርሻል ስጉምቲ ክውሰድ ውሳነ ካብ ዘሕለፉ ላዕለዎት ኣዘዝቲ ብቐዳምነት ዝጥቀስ ጀነራል ፊሊጶስ ወልደ ዮሃንስ እዩ ነይሩ። በቲ እዋን ኣብ ነፍሲ ወከፍ ብሪጌድ 3 ዝኣባላታ ኮሚቴ ቆይማ ምፅራይ ክትገብርን ብኣዛዚ ብሪጌድ ተማእኺላ ብደረጃ ክፍለ ሰራዊት ናብ ግንባር ኦኒክ ክተመሓላልፍ ካብ ኢሳያስ ብዝወረደ መምርሒ መሰረት ብህፁፅ ተግባራዊ እዩ ኮይኑ ነቲ ናይ መርሸንቲ መምርሒ ተቐቢሎም ኣብ ግብሪ ዘውዓሉ ሓለፍቲ ዋላ እንተነበሩ ብኣንጻሩ ብዙሓት ሓለፍቲ እውን ኣብያ ኣርእዮም ነይሮም። ፊሊጶስ ኣብ ዝመርሖ ግንባር መረብ ሰቲት ዝነበሩ ብዙሓት ሓለፍቲ ክፍለ ሰራዊት ነቲ ውሳነ ይቕበሎ ኣይከኣሉን ነይሮም። ካብኣቶም ኮሎኔል ሓጎስ ተኸስተ ወደ ተኸስተ፣ ኮሎኔል ገብረ ገርግሽ ደብረ ጨን ቋንቁ፣ ኮሎኔል ተኸስተ ገብረ መድህን ሸሪፎ ይርከብዎም። ገሊኦም እውን ተገዲዶም ነቲ ስጉምቲ ክወስዱ ተገይሮም እዮም። ኣብ መወዳእታ ኣብ ኮር 161 ኣብያ ዘርኣዩ ዝተባህሉ ሓለፍቲ ድሕሪ 201 ሓውሲ ድስኩላት ኮይኖም ናብ ፍሉይ ቤት ፍርድን ካልኦት ድስኩላት ኣካላት መንግስቲ ስለ ዝተወዝዑ ዕጫዞም 3 ኮሎኔላት እውን ክሳብ ሕጂ ኣብ ፍሉይ ቤት ፍርዲ ኮይኑ ይርከብ። ብሰንኪ ትእዛዛት ኣባጓይላ ፈሪሕኩም ሃዲምኩም ተባሂሎም ብበዓል ፊሊጶስ ስግምቲ ዝተወስድዎም ከበቅዕ ንወለዶም ድማ ብስምስውኣት ናይ ዝተረድኡ መንእሰያትን ተጋደልትን ሓበሬታ ንኻልእ እዋን ሓዲገ ንሎሚ ናብቲ ቐንዲ ጉዳይ ክሰግር። ክቡራት ተኸታተልቲ፣ ድሕሪ ኩነታት ምስ ኢትዮጵያ ወተሃደራዊ ኣቃውማ ሓይልታት ምክልኻል ካብ ኮራት ናብ ስሪሒታት ምስ ተለወጠ ፊሊጶስ እውን ካብ ኮር 161 ብቐጥታ ኣዛዚ ስርሒት ዞባ 2 ኮይኑ እዩ ቀጺሉ። ፊሊጶስ ድሕሪ ምስ ኩናት ኢትዮጵያ ኣብ ተወርዋሪ እዝን ኣብ ቤት ጽሕፈት ጀነራል ባሌንኪ ምስ ተመደበ እውን ኣብ ሜዳን ኣብ ኩናት ምስ ኢትዮጵያን ዝጸንሐ ሕሱም ተግባራቱ ዝያዳ ቐጺልዎ እዩ። መርኣያ ጭካኒኡን ሕሱም ተግባራቱን ድማ ኣብ ቀጽሪ ቤት ማእሰርትታት ዓዲ ኣብይቶ ማይ ስርዋ፣ ማይ ሑፃ፣ ቀሓውታ፣ ዓላ፣ ሰረጅቓን ዓዲ ንፋስን ዝፈጽሞም ኢሰብኣዊ በደላት እዩ። እቶም ቀንዲ ጨካናት ኣፈጸምቱ ድማ ኣብ ዝሓለፈ ኽፋላት ዝጠቐስክዎም መርመርትን ኣባላት ኮሚቴ ፍርድን እዮም። ብጀካቶም መርመርትን ፈረድትን ከም ሰብ ናይ ፊሊጶስ ትእዛዛት ናይ ምስማዕ ብተዘዋዋሪ መንገዲ ናይ ምፍጻምን ምፍላጥ ተኽእሎ ዘለዎም ካልኦት ናይ ጽባሕ መሰኻኽር ሓለፍትን ኣባላትን ድማ ቀዳማይ ሊቴናል ኮሎኔል ስምዖን ማርቆስ ወዲ ማርቆስ ዓዱ እምባደርሆ ኣብ ሰነዳት ዝተረኽበ ወተሃደራዊ ቁፅሩ 75-2981 ኮይኑ ቀንዲ ጸሓፊ ጀነራል ፊሊጶስ እዩ። ካልኣይ
إيوب تخلق أب عدو عدي أرعدا أبال شوعي زوريا أسلطانن صحافن بيت صحفت كحوتا سالساي يوناتان تسفى مريم أبال عصير ثلاثة زوريا صحافي رابعي بخيت آدم عدو من دفرا أبال عصير ثلاثة زوريا أوتيستا جنرال حامشاي أنجسون في سهاتيون عدو إندادكو أوتيستا ناي غزامكي